ካብኡ ድምፂ ግብረ ቢለ ክሰምዐኩም ሰበልኩስ፣ ናይ መዓኮር ናይ ቆልዓ እንታይ ምሽሙ ዳይፐር ዶ ዋይፐር ዶ ገለ ዶ ሰርኣቱ ዶ ገለ ድምታት እናበልኪ ሪፖርት ይብሉ ነይሮም ኣብዚ ኮመንቲ። ካብኡ ኖ ሪፖርት ኣይትግበርዋ፣ ከም ሓሳብ ስቕ በልዋ። በቃ ንሳ ሕማቅ ገይራ። ኣይምልከተኒ ይግበሩ። ኣብዚ ግን ክፃረፍ ንመብት የብሎም ናብ ገዛ መፂኦም። ኮመንት ክትዓፅዮ፣ ኮመንት ዘይትዓፅዮ ፃርፎ እንታይ ዘደለኺ ካብኡ ክገድፍዎ እዮም ጉዳይ ክትገብሪ። ሕዚ ሓንቲ ቃል እንድሕር እየ ጓል ኣሉላ ዝኾነት ቃል ተዛሪባ ኢሎም ዕድመ ልክዕ ከምዚ ገይሮማ ሳሕ እዚኦም ደልዮም። ኣነ እውን ሓደ ኣብ ርእሶም ዝኾን ተዛሪበ እዚኣ ተዛራቢያትና ኢሎም ኣንጠልጢሎም ሪካርድ ሕዚ ከፍ ኢሎም። ጓል ኣሉላ እማ ሪኽያ እኮ፣ ሪኽያ እኮ ጓል ኣሉላ ሪኽያ ከዓ እንታይ ኢላትኪ እያ? ጓል ኣሉላ ሓፍትና ኮይና እያ፣ ተደሚራ እያ፣ ተቐቢሎማ እዮም። ካብ ውሽጦም ይኹን ካብ ኣንጀቶም ይኹን ተቐቢሎማ ኣለዉ ሕጂ። ያ ሕጂ ናይ ሓንቲ ነገር ክመኽረኪ ዶ በዚ ኣጋጣሚ? ኣነ ክዛረበኪ ዘይግበአኒ ነገር ክዛረበኪ ደልየ፣ ክዛረበኪ ዘይግበአኒ ነገር ኣነ ነጊረኪ እየ፣ ምሒለ ብሽም መድሃኒኣለም። ካብ መድሃኒኣለም ዝዓቢ ነገር የለን። ካብ ሓደጋ መኪና ዘውፀኒ ንሱ እዩ። ካብ ብዙሕ ነገራት ስቲል ኣቦን ኣደን ኮይኑ ዝሕልወኒ ንሱ እዩ። ኣነ ካብ ልበይ እንደ ዝፈቶም ኤርትራውያን። ንሳ ግን ኣይትፍተውዮም ፍተውዮም ንዓኺ ዝምልከት። ብጌጋ ሓደ ሰብ መፂኡ እዩ ንዓኺ ከርስነኪ ድዩ ትግራዋይ ድዩ ኤርትራዊ ድዩ ወይ ትግራወይቲ ድያ ኤርትራዊት እያ ብዘየገድስ ብዛዕባ ኤርትራ እንተፂፎምልኪ ስቕ በሊ። ተዋፀኪ ንሳ ጥራሕ እያ። ተዘይኮይኑ ግን ክትፀርፍዮም ኢኺ፣ ክምልሱልኪ እዮም፣ ኣካውንት ከዕፅውኺ እዮም፣ ተኽፍትዮ ኢኺ፣ ኖርማል እዩ። ክትተዓፃፀዉ ኢኹም፣ ክትፀራረፉ ኢኹም፣ ንሳቶም ኮመንት ሓመድ ክገብሩኺ እዮም፣ ንስኺ ክትፀርፍዮም ኢኺ። እዚ ኣይዋፀክን እዩ። ብዛዕባኦም ፀልዮም ዲኺ ፈትውዮም ብዘየገድስ ስኽ ስኽ ጥዕምቲ እያ ኢለኪ ዓንቶ፣ ስቕ ጥዕምቲ መራር እያ። ተተፃሪፍኪ ግን ክፀርፉኺ እዮም ንሳቶም ከማን። ተርዲክ ዛይድ ጌምኪ ዘምፀክስ ጌም እዩ። ኣነ ሕጂ ዓንቶስ ዝሰደድኩ ጌም ክንጫወት ኢና ዝሓሰብክዎ 3 ሰዓት ሙሉእ ወርቂ ዝኾነ ሰዓት 3 ሰዓት ሙሉእ ብዘይ ምንም ርእሰይ እስካብ ዝሓምም ቡና ኢና ሰቲኹ እንጂ ኢና ገርኩ ጌሜ ክጫወት ዝሓሰብኩ ሰሙን ሙሉእ እንትን ገይራ ማለት እዩ። እኒዋ እኳ ብሙሉእ ንስኺ ቢና ሕልፍቲ ትግራዊት ትኾኒ ምስ ኩሉ ኣይትባሲ። ዋ ምስ ኣምሓራ ተባኢስኪ ምስ ኤርትራ ተባኢስኪ ምስ ተጋሩ ተባኢስኪ ምስ መን ደኣ ሰላም ክትኾኒ ዛይድ? ደቂስኪ ብሓሳቢ ሓቂ ማርያምነ ኣብ ቅድሚ ኣምላኽ ወለልተይ ምስ ኩሉ ተተባኢስካስ ምስ መን ደኣ ሰላም? ኣሕዋትኪ ኣሕዋትኪ እንዲዮም ዝፀርፍዎ ዘለዉ ቢኮዝ ትዛረቢ ኣለኺ ዓንቶ ስምዒት ክንክተልኪ ባንዴራኹም እዚ ኣካውንት ቲጂ ኣነ ከዕፀኪ ሓሰብኮን ባንዴራኹም ቀዶ ኢልኪ ዋላ። ትጂ ኣብ ገዛ ይመፅኹም ከይትፃረፉኒ። እንድሕ ተፃሪፍኩኒ ሕማቅ ክዛረብ እየ። ስለምንታይ ሕማቅ ትዛረቢ? ስለምንታይ ሕማቅ ትዛረቢ? ኮመንት ትፃረፊ። ኣይትፃረፉኒ። ትፀልኡኒ እንድሕ ኮይንኩም ኣብ ገዛ ይመፅኹም ከይትዛረቡኒ። ኣብ ኮመንት ኣንቢብኪ፣ ኣብ ኮመንት ኣንቢብካ ኣይትፃረፊ። ኮመንቲ ኮመንቲ ንስኺ ግን መልሓስኪ ኢኺ ትዛረቢ። ገለኹም ተረዲአ ኣለኹ። ህልክ ገይርኩም ሕማቕ ነገር ዝኾነ ነገር ደብሬልኩም ሃምዛ እንጠልጥልኩም ሃምዛያ ገበረት። ሕዚ ያ ልትፃረፍክዎ ነገር ስለሌሎ ትሕዙለይ ጠፍአኩም እያ። ሕዚ ትሕዙለይ ጠፍአኩም ልደለኹሞ ሃምዚ ንምንታይ ስራሕ ስለይበልኹም ከፍ ኢልኩም ስራሕኩም። ጋይስ ታብታባ ግበሩ። እንታይ ዝኮን ዘሎ ኣካውንተይ? ፎሎ መአከብ ኢኹም ትደልዩ ሰብ በጃኹም ስራሕኩም ስርሑ። ሓፍትና ትብለኹም ሓፍትኹም ድምፅኹን ኣይምልከተን ኢላ ኣብኣ ናይ ትምፁ። ንምንታይ ካልእ ኣጀንዳ ትደልዩ? ሓሳቢ ኣነ ሃም ሕዚስ ኮመንት ክዕፁ እዩ ዘሎ። መን ፀሪፉ ካብዚ? ኮመንት ክዕፁ እኮ እዩ ዘሎ። ሕጂ ዓፅዮሞ ዓንቶ እኮ ኣነ መን ሃም ላዕፅዮ ኣይፈልጥ። ሕጂ ዓፅዮሞ ኣይፈልጥ መኣዛ። ኮመንት ከየለ በቃ ስቕ በል ሕጂ። ሙሉእ ፀርፊ እያ ዝነበረት ኩላ ሙሉእ። ኦኬ ኮመንት ክዕፁ እዩ ዘሎ። ኮመንት ክዕፁ ኣሎ። ሕጂ ኣርእስቲ ቀይሪ በቃ ስቶፕ። ሕጂ በቃ ስቶፕ። ኮመንት ክዕፁ ኣሎ። መን ዝፀርፈክ ሰብ የለን። ንስኺ ድማ ኣይትዛረቢ። ሶ ንሶም ስቕ ኢሎም ኣለዉ ብኢዶም ሒዝኪ መለኺ። ንስኺ ድማ መልሓስ ክሕዝ ቢኮዝ ተዓፅዩ ዘሎ ኮመንት ክትዓፅዩ ኣሎ። መፅየ ኣለኹ ሕጂ ገዛኺ ዝፀርፈክ ሰብ የለን። ብቐዳማይ ከማን ርኢኽዮም ኢኺ ክልተ ኤርትራውያን ገዛኻ ኣትዮም እንታይ ይብሉኺ ነይሮም? ኣብዚ ኮመንት ጊፍተር እንታይ ኢልክ ንዓኺ? ካባኽስ ዝያዳስ ንዛይደ ዝፈቱ እንታይ ተሰሚዕና? ኣነ ኩሉ እቲ ኤርትራዊ ወይ ኩሉ እንታይ ይበሃል ኣይኮነን። ከም ኩነታቱ እዩ ክትኸድዮ። ግዜ ከም ኩነታቱ እዩ ዝኽየድ። ስለምንታይ ኣነ ሕጅስ ኣባኽስ ክንደይ ታብታብ ተገይሩ ኣሎ? 90,000። ክንደይ ሰዓት ውዒልኪ? ሰዓት ክንገርኒ። ኣነ ኣብ 2 ሰዓትን ገለ 300,000 ታብታብ ተገይሩ ኣሎ። ፎሎወርሰይ ከማን 100ን ገለን ነይሩ፣ ሕጂ ናብ 200,000 ይኣቱ ኣሎ። ስለምንታይ ኣነ እንታይ ይበሃል ሕልፊ ካባኺ ፅባቐቲ ኮይነ ገለ ይኮንኩን እየ ኢኖ። ምስ ኩሉ ቤት ኮኒ ሕልፍቲ ሕልፍቲ እንታይ ይበሃል ኣይትኾኒ። ዋላ ይትልሓስ ዋላ ፅልእዮም እሞ ብውሽጢ ክጎርዮ ዝኾነ ነገር ኣይትዛረብ ስኽ። ዛይድ ኣብ ቅድሚ ኣምላኽ ናይ ሓቂ ይዛረብክ ዘለኹ። ለመይ ንኽንያ ትግራይ ተብለኪ? እቶም ሕጂ ንዓይ ሜኪ ጸለኒ ምሽ እንታይ ኢሉ? ንቢዝነሳ ኢላ ኢሉኪ። ንዓይ ቢዝነሰይ ክብል እንተሎ ንስኺ ከማን ቢዝነስ ለማኒት ኢኺ። ኩላና ለመንቲ ኢና። ኣይተትውዮም ዘይረብሖኺ። ሜክስ ሓንቲ መዓልቲ ከማንስ ሓንቲ ዕምባባ ሂብኪ ኣይፈልጥን። 20 ግዜ ክቐጻኪ ተለኹ ሓንቲ መዓልቲ ኣስዒሩኪ ኣይፈልጥን እዩ። እንተ ኻልኪ ፒስ ኩኒ ምስ ኩሉ ሰብ፣ ተዘይኮይኑ ድማ ሱኽ ሱኽ ጠምጢያ ሱኽ ኣጽቀጥ። ኣይኮነን ዲ ኣሕዋት? ሓደ ሓደ እስከ በሉ፣ ሓሳበይ ዝተቐበልዎ ሰባት፣ ሓሳበይ ተቐበልዎ ሓደ ሓደ በሉ። ኤርትራውያን ኩኑ ትጋሩ። ሱኽ ሱኽ እንተ ኢልኪ ማንም ኣይነኻእክን። ክልተ መዓልቲ ሱቕ በሊ። ዋላ ጸሪፎም ኮመንት ሸለል እስከ በልዮ። ዋ ገዲፋቶ እያ እዚኣ ኢሎም ሱቕ ክብሉኺ እዮም። እንተ መሊስክሎም ግን ሓመድ ክገብሩኺ እዮም። ተረት ኮመንት ገዛይ ኔዲ ተዓጽዩ። ገዛይ ከማን ኮመንት ዓጽዮም ኣለዉ። ራእዮም እዞም ናተይ። ኣባ ሕጂ ጸርፊ ብዙሕ የለን ግን ዓጽዮም ኣለዉ። ንምንታይ? እቶም ናተይ ሞደሬተር ርእሶም ብጣዕሚ እዩ ንቑሕ። ኡፍ። ሰሚዕክኒ? ሚት ጌርክዮ ኣለኺ። ጋይስ፣ እንትን ጎወር በጃኻትኩም። ኣብዚ ቪድዮታት ኣቲኹም ዓንቶ ቀበጠጥ ክብል 30,000 ሰብ ዘለዎ ከይዳ እንትን ጌርና ኣብይኒ እዩ ነይሩ ኣካውንት ሎማዓንቲ። ሕጂ ሰሪሕለይ ብቪድዮ ክኣቱ ኣይከኣልኩን። ኡፍ። ኮይስ ዶ? ጌስ መን ይሰድ ዘሎ? ዋ፣ ክንደይ ሰብ ይሰድ ዘሎ? ዳተ ጌስ ገላ። እዚኣቶም። እስኪ። ብዚኦም ክለፋለፍ ኣይደቀሰ 6 ሰዓት፣ 4 ሰዓት እኳ። እዊ፣ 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 ተሳዒመ። Oh my God፣ ሰዓት ወይ። ኦኬ፣ ሕጂ ኣነ ክውፅእ ከደቅስ ናይ ድቃስ ሰዓት ይሓሊፉ ኣሎ። ኤኒወይ፣ ክብርኹም ሓልዩ፣ ላመጻኹም በየገዛኡ ኣይትጻረፉ። ሓደ ሰብ መብቱ ክዛረብ መብቱ እዩ። መብትኻ ኣብ ገዛኻ ተዛረብ። ኣነ እውን ናበይ ክትወፅእ ዳ? ናበይ ክትወፂ? ክድቅስ እየ። ኣነ ሰዓት ባዕለ ሓሊፉ ኣሎ። ኣነ ስራሕ ኣለኒ። ኦ፣ ሕጂ ስራሕ ክትኣትዊ ኢኺ? ኖ፣ ኣነ ሕዚ ክድቅስ እየ። ናይ መደቀሲ ሰዓት እዩ ሕጂ። እሺ፣ ደቅሲ። ኣይትጻረፊ ወፂኺ ሕጂ።